أشوفي إريتراي صغفاي بالكي لنا مبزعاخ نحلو كم قدمنا برهاوي لبانا كوريكي مانا روحنا يوتنفاسا سعيرا عبسا أشوخي إريتراي صغفاي بالكي لنا مبزعاخ نحلو كم قدمنا قعد يقولك حزب إيرترا نزلوا شقوان سرعات آلي حق مسنجسة نعاخاسي بقى كم علامانا غيرنا هنا كنتها حزك هنا ولا بحق نحزك أنت زي قالنا نعاخا تزجبر كاي حزبي نخفولتو قل بعوتو بينهم صراحة جورج حويت العلي جورج درانت العلي جورج درانت العلي حويت العلي كلاكا سراويت بعالم ላይ በጣም ተፈላጊ ሆነ እኔ አሁን እንዳውም እንትን በስቶብኝ ተቸግሬያለሁ እኛም ጋር እኛም ጋር እንነጋገር እኛም ጋር እንደራደር እኛም ጋር እንፈራረም የሚል በቃ ቁጥር የለው ለምንድን ነው የኢትዮጵያ መከላከያ ሰራዊት ጋር ያለ ነገር ወደነሱ ትራንስፈር እንዲሆን ይፈልጋሉ ሰው እኛ ጋር ወታደር ማሰልጠን ይፈልጋል ኦፊሰር ማሰልጠን ይፈልጋል ፓይለት ማሰልጠን ይፈልጋል የምንድነው የከባድ መሳሪያ የብተኛ ማሰልጠን የኛ ሰራዊት የግም ሽብር ለሸለመሽ ቀልድ የሚኖር ነውና ድምጽሽ አይሰማም ትንሽ እሺ አንዱ ኢትዮጵያ የሚኖር ነው አንዱ እንግሊዝ የሚኖር ነው አንዱ ደግሞ አሜሪካ የሚኖር ነው እሺ እና የእንግሊዝ ሀገሩን እግር አልነበረውምና አርቲፊሻል እግር ገጠሙለትና ያበደ ኳስ ተጫዋች ያረጉት እሺ ከዛ የአሜሪካዊ ደግሞ ብድግ አለና እጅ እኮ የሌለውን ልጅ ያበደ አርቲፊሻል እጅ ገጠሙለትና የሚገርም የአሜሪካ ባስኬትቦል ተጫዋች ያረጉት ማለት ነው ከዛ ኢትዮጵያዊ ብድግ አለልሽና ጭንቅላት ከአንገት በላይ የለውም አሉ ከዛ ሀባብ ገጠሙለትና ሀገር ምራሉት سلام تقاتلتنا الشانل كما يكنيكم كما تكونوا سنة كتكونوا ناي وتر مني وتيو مچم بزعبا زي هلو كنتات كنري خلنا بزح نغراتي زقاصا غزلو مجمريا كمزي تري وصناكم منستر مكلخال ناي ኢትዮጵያ بزح انترفيو غير لن كندا ارغا مزاربن مسحقنا ኢትዮጵያ خوينو لو كنبل خلنا يملا علمون مخنياتو علم ملو وتحضراتكم سلطنونا يبلونا لو اب مسانا زلو بقعت اب عالم يلنا بلاي كزارب تخات ኢትዮጵያ عندما تقبلهم كم كوميدي تتكيمم لو تنيشتي اود زارب زنبره تسمعكم مدما انجليزاويان اجرن زي بلو اجر سريحهم تصاوتاي كعس اجر غيرهم مايلكم امريكاويان دما ايد زي نبرو ايد سريحهم تصاوتاي ناي باسكتبول برتع غيرهم مو ኢትዮጵያውያን ድማ ርእስን ዘይ ነበሮ ሰብ ርእሳ ቀሚጦም ፕሬዝዳንት ናይቲ ሃገር ገይሮም ሞ ኢልዎ ስለዚ ከም ፀወታ ማለት እዩ ሕጂ ናብቲ ሲሪየስ ኩነታት ክናቲና ከም ትሪእዎ ዘለኹም ብዙሕ ምዕባለታት እዩ ዘሎ ኣብቲ ዞባና ነዚ ኩሉ ሽክሽፍን ከማን እኹል ግዜ ይትረክብን ኢኻ ስለዚ ሎሚ ንሪኦ ኣርእስቲ እንታይ ክኸውን መጀመርያ ወገን ኢትዮጵያ ዝካየድ ዘሎ ኩነታት ክንርኢና ኢንተርናሽናል ሚድያ ንኣቢ ዝገብሮ ዘሎ ኩነታት ብዝተፈላለየ መንገዲ ሸፈነ ይረክብ ኣሎ ቁጠባ ናይ ኢትዮጵያ መዛረባ ርእሲ እናኾነ ይመፅእ ኣሎ ሕጂ እውን ሓደ ኣገዳሲ ምዕባለታት ወፂኡ ኣሎ ካብ ዩኤንዲፒ ዝወፅእ ሓበሬታ ኣሎ ኣብ ብሉምበርግ ዝወፅእ ሓበሬታ ኣሎ ንኩሉ ኣቀናቢርና ክንሪኦ ክንፍትን ኢና ግብፂ ሰራዊታ
أبزوريا إثيوبيا تنقساقس الله زبل حبريتا وتيلو بسنك ترين كتبا بإثيوبيا زلو دما بزحات تكالات ናይ ወፃኢ ሸርፊ ስለዚ ረኽባ ዘለዋ ይወፃ ከም ዘለዋ ይግለጽ ኣሎ መነመን ሰንውን ክንርኢና ካልእ ብዛዕባ እቲ ማእሰርቲ ናይ ሚኒስተር ናይ ሰላም ናይ ኢትዮጵያ በብዙሕ መንገዲ ኢቭን ካድረታት ናይ አቢ ብዛዕባኡ ክዛረቡ ጀሚሮም ኣለዉ መራሕቲ ናይ ኣሜሪካ ብተደጋጋሚ ናብ ትግራይ ዝመላለስዎ ዘሎ እንታይ ዕላማ እንታይ ኣጀንዳ ክንርኢና መወዳእታ ድማ ብዛዕባ ኣብ መንጎ ማዕበልን ኤምባሲ ኤርትራን ዝግበር ዘለውን ከም መብርሂ ክንርኢና ብዙሕ ሪቶታቱን ጽሒፍኩም ላይ ስለ ዘለኹም ንዕውን ሓዊሰ ክርየ ፕሊስ ላይ ግበሩ ሰፖርት ግበሩ ናበልኩ መጀመርያ በዛ ናይ ኢንተርናሽናል ሚድያ ዘላ ብዛዕባ እዚ ናይ አቢ ዘሎ ኩነታት እስከ ክንርኢ ክንጅምር ኢና what's happening ኣብዚ ብዛዕባ እዚ እንታይ ይበሃል ኣሎ ኣብ ብዙሕ ኣብ ሮይተርስ ኣብ ቢቢሲ ኣብ ብዙሕ እውን ወፂኡ ኣሎ እስከ ንስማዕ ኣብዚ Let's turn from an actual security threat in India to an alleged security threat in Ethiopia. The Prime Minister Abiy Ahmed has cracked down on a dissenter, one of his former ministers. Security forces have arrested him. And who is this man? Well, until last Sunday, he was the State Minister for Peace. His name is Taye Dendia. He was sacked on Sunday and arrested yesterday. What was his crime? The police say he was plotting a coup, and he's been arrested for, and I'm quoting, collaborating with anti-peace forces that are trying to destroy Ethiopia. So ከምዚ ንሪኦ ዘለና እዚ ጉዳይ ናይ ሚስተር ታዬ ወይ ከዓ ሚኒስተር ሰላም ዝነበረ ናይታ ሃገር ካብ ስልጣኑ ከም ዝባረር መጀመርያ ድሒሩ ድማ ብቐጥታ ናብ እስር ቤት ከም ዝኣቱ ተገይሩ ኖብል ፔስ ፕራይስ ናይ ስልማት ናይ ኖቤል ዝተሸለመ ፕራይም ሚኒስተር አቢ ዝሰጎ ዘሎ ሚኒስተር ሰላም ብምዃኑ ንኢትዮጵያ ጥራይ ዘይኮነ ንቀርኒ ኣፍሪቃ ጥራይ ዘይኮነ ንኣፍሪቃ ዝሕፍርን ዘዋርድን ጉዳይ እዩ ምክንያቱ ኣብ ግዜ ሰላም ሚኒስተር ሰላም ክሰጉግ ትኽእል ኢኻ ካብ ውግእ ናብ ውግእ ካብ ዕግርግር ናብ ዕግርግር ካብ ፀገም ናብ ፀገም ካብ ሕማቕ ናብ ዝበኣሰ ትኸይድ ዘላ ሃገር እቲ ማይ መወዳእታ ካልኣይ ሚኒስተር ወይ ሳልሳይ ሚኒስተር ናይ ሰላም ክትገብር ኢኻ ትፅበ እምበር ንሚኒስተር ሰላም ክሰጉግ ከላ ሽሙ ከማ ንኽትሰምዖ ከለኻ ዘሰንብድን ዘሕፍርን እዩ exactly እዚ ሚድያ እዚ ድማ ኮሚዮም ዝብሉ ዘሎ ካልኦትን ኮሚዮም ዝብሉ ዘሎ እንታይ ገይሮሞ እንታይ ገይሩ ክስጎግ ምዃኑ ይፈልጥ ነይሩ ሰብዚ ተርዲኹም ኣለኹም ምክንያቱ ኣብዚ ቀረባ እዋናት ብተደጋጋሚ ነቲ ኣካይዳ ናይ ፕራይም ሚኒስተር አቢ ነቲ ናይ ብልፅግና ፓርቲ ክቃወሞ ጀሚሩ ነይሩ እዚ ድማ ሚኒስተር ናይ ሰላም ጥራይ ዘይኮነ እዚ ሰብ እዚ ታሪክ ኣለዎ ነዊሕ እዋን ኣንጻር እዚኦም ከምዚኦም ዓይነት ኣካይዳ ዝቃወም ዝነበረ ሰብ እዩ ብሕጊ ቀዳማይ ዲግሪ ንኽገብር 17 ዓመት ወሲድሉ ሓንቲ ዲግሪ ንኽገብር 17 ዓመት ወሲድሉ ስለምንታይ መምስ ጀመራ እናተኣሰረ ወፂኡ ይቕፅላ ይእሰር ወፂኡ ይኣሰር ምስ ተቃዊምካ ከምዚ ጌርካ ፖለቲካዊ ኢዲቲኻ ምስ ናይ ኦሮሞ ቃልሲ ተፀምቢርካ ብምባል ኣብ ግዜ ህወሓት ዝነበረሉ ወይ ካብ ግዜ ህወደግ ብዙሕ ግዜ ይእሰር ነይሩ ኣብ መወዳእታ ድማ ምስ ምምፃእ ናይ አቢ ካብ እስር ቤት ወፂኡ ትምህርቲ ዝወድአ ሰብ እዩ ስለዚ ብዙሕ ግዜ ብዛዕባ ትምህርቲ ይዝረብ ኣሎ ምክንያቱ አቢ ኣበይ ማእስን ኣበይን ብዘይፍለጥ ዶክትሬት ወሲድሎ ይበሃል እዚ ሰብ እዚ ግን ነቲ ሓንቲ ዲግሪ ክወስድ ክንደይ መስዋዕቲ ከም ዝኸፈለ እዩ ዝንገረሉ ሕጂ ንመለስ ኣብቲ ቶፒክ እቲ ብምንታዮም ከሲሶም እንታይ ገይሩ እስከ ንስማዕ እንታይ ይብልሎ እቲ ምዕራባዊ ሚድያ እቲ መንግስቲ ዝብሎ ዘሎ ካሊእ እዩ Ethiopia. Look at the irony. A peace minister collaborating with anti-peace forces and arrested at the behest of Nobel Peace Laureate Abiy Ahmed. Sounds perfect. The Ethiopian police raided his house. They say they recovered multiple phones, laptops, and iPods. They also picked up, and I'm quoting again, many flashlights, Kalashnikov rifles, and guns with bullets. That's an interesting way for the police to put out a list. They also said the former minister endorsed violence on social media and criticized the Ethiopian government. And perhaps that last part, criticizing the government, is where it all starts to make sense. You see, this minister was a critic. እንታይ እቲ ክሲ ሕጂ ክኸስዎ ከለዉ እቲ መንግስቲ ብዙሕ ስእልታት ብዙሕ ናይ ታርጋ ናይ መኻይን ኮምፒውተራት ቴሌፎናት ሽጉጥ ዓበ ከላሽን ባንዴራ ናይ ኦነግ ናይ ኦሮሞ ማለት እዩ ካልእ እውን ዝተፈላለየ ኢቨን ዲቪዲ ፕሌየር ገለመለ ኩሉ ኣውሪዶም ነዚ ሒዙ ፀኒሑ ከምኡ ድማ ኣንጻር መንግስትን ኣንጻር እቲ መርሕነትን ድማ ተቃዊሙ ኢሎም ከሲሶሞ ካብቲ ኩሉ ዝበልዎ ኢላ ታዑንኮ ሓቂ ክትከውን ትኽእል ንመንግስቲ ተቃዊሙ ዝበልዋ ንሳያት ሓቂ ክትከውን ትኽእል ብምባል የደረቁ ሓታ ምክንያቱ እቲ ካልእ ባዕሎም ኣምፂኦም ከውርድዎ ስለ ዝኽእሉ እዚ ድማ ሪዝነብል እዩ እዚ ሰብ እዚ መንግስቲ ይቃወም ነይሩ ናይ ብሓቂ ከምኡ ኣፅዋር ተነይርዎ ከምኡ ንብረት ተነይርዎ ክሓቦይ ዝኽእል ከኣስርዎ ከም ዝኽእሉ ሲ ፅሉል ኣይኮነን ኖርማል ሰብ ከማን ክሓስበ ይኽእል ግደፍ ንዓመታት ኣብ እስር ቤት ዝነበረ ሰብ ኣይኮነን
ማሲ እንታይ ክመፅእ ከም ዝኽእል ኣብ ሂወቱ ዝረኣዮን ዝፈልጦን እዩ ስለዚ ኣፅዋር ቀሪቡ ካላሽናት ሽጉጥን ገለመለን ቀሪቡ ንዑ እሰሮን ኢሉ ይፅበዮም ነይሩ እስከ ድሓን ክመለሳ ኢና እዛ ሪፖርት እዚኣ ካልኦት እንታይ ይብሉ ኣለዉ ምክንያቱ እዚ ኣርእስቲ እዚ ንብዙሓት እውን ኣዛሪቡ ገለ ካብቶም ናይ ኣቢ መዳኸርቲ ዝነበሩ ካድረታት ዝበልዎ ስምዑ how stupid you are እንደዚህ ያለ ድንቁርና ውስጥ የምትገቡት ምን ስትሆኑ ነው? የትኛው አሸባሪ ነው ባንዲራ ቤቱ የሚዘገዘገው እንደዚህ የሚያስቀምጠው? እንዲህ ያለ ነገር ስንት ዓመት አየን። ስሜት የሚያጨበጭቡ ዙሪያችሁን ከበው እልል የሚሉ ሰዎች እንዳሉ አይ ነው። ይህ አካሄድ መንግስትንም ዶክተር አብይንም በአደባባይ የሚያዋርድ ነገር ነው። ውርደት ነው። ጋይስ እነዚህ የኦነግ ባንዲራዎች ያሉት እናንተ ጋር እኮ ነው። እንታይ ዝብል ዘሎ እዚ ስዩም ተሸመ ዝበሃል ሓደ ካብቶም ብጉዳይ ናይ ኤርትራ ኣብዚ ናይ ቀይሕ ባሕሪ ምስ ጀመረ ገለ ካብቶም ብተደጋጋሚ ነቲ ጉዳይ ዘንበላብል ዝነበረ ኣፈኛ ናይ ኣቢ ክትብሎ ትኽእል ኢኻ ወግዓዊ ዲ ዘይወግዓዊ ኣይናይ ደንቆሮ ወይ ኣይናይ ሕሙም ርእሲ እዩ መንግስቲ እናተቃወመ ከሎ ኣብ ገዝኡ ከላሽንን ሽጉጥን ኣብ ብረትን ባንዴራታትን ምስጢራዊ ነገራትን ኣብ ገዝኡ ኣቐሚጡ ክፀንሕ ዝኽእል ፅሉል እንተኮይኑ ጥራይ ሰብ ከም ክገብር ዝኽእል እዚ ሰብ እዚ ግን ሚኒስተር ጥራይ ዘይኮነ ኣብ ታሪኹ ብዙሕ ግዜ ዝተኣሰረ ሰብ እዩ the last thing ናይ መወዳእታ ክጋገዮ ዝኽእል መንግስቲ መፅኡ ክኣስር ከም ዝኽእል ምግማት ይክኸውን ዝኽእል ብተደጋጋሚ እውን ቅድሚ ምእሳሩ ክኣስሩ ንምዃኖም ይፈልጥ ነይረ ኢሉ እንተኣሲሮምኒ ድማ ሓቂ እንተለዎም ቤት ፍርዲ ይውሰዱኒ ብሕጊ ድማ ይሓዙኒ ይብል ነይሩ ይፈልጥ ነይሩ ክኣስርዎም ዝኽእሉ ተርዲኹም ኣለኹም ስለዚ እቲ ኩነታት ኣይኮነን ነቲ ተቃዋምን ነቲ መንግስቲ ክሪቲካል ዝጥምቶ ዝነበረ ኣይኮነ ነቶም ምስኡ ዝነበሩ ካድረታት እውን ኣንጻርቲ መንግስቲ ከም ዝትንሱ ዝገበረ ኩነታት ኮይኑ ይቕፅል ኣሎ ንሽተይ ንስማዮ ኣብታ ሜይን ሪፖርት ክምለስ ኢና ሌላ ማንም ለምን ያሳስራ መከራ ነው ለምን መከራና ፍዳ ያመጣል ውሎ አድሮ ምናምን ይስተካከላል ምናምን ነገር ትንሽ አሽተኑ እናስወጣዋለን ምናምን ኖ እንደዛ ይሁን ስሜታዊነት ነው አምባገነንነት ነው በደም ነው One of the rare critics in the government of Abiy Ahmed. Just last week, he tore into the Prime Minister. He blamed Abiy Ahmed for the failure of peace talks with the rebel group. It seems that was the last straw. To understand this entire episode, we need to look at the current state of Ethiopia. It's a diverse country of about 112 million people, home to multiple ethnic groups. The largest group is of the Oromo people. They make up over 34% of the Ethiopian population, the Oromo people. Then there are the Amhara people at 27%. Tigrayan and Somali people make up about 6% each. And then there are other smaller groups. Now, Abiy Ahmed came to power in 2018 as Prime Minister. Since then, he has overseen multiple inter-ethnic conflicts. So, እንታይ እቲ ኩነታት ኣብቲ መወዳእታ ቅድሚ ምእሳሩ ነቲ ኣቢ እዚ ሚስተር ታየ ክሲ ኣቶ ታየ ማለት እዩ እቲ ሚኒስተር ሰላም ዝነበረ ናይ መወዳእታ ክስናቱ ኣብቲ ሽምግልና ናይ ኦሮሞ ዝነበረ እኹል ምትዕፅፃፍ ወይ ከዓ ድሌት ናይ ሰላምን ነቲ ሃገር ንምርግጋእን እኹል ተበግሶን ድሌትን የርኢ ኣይነበረን ዝብል ክሲ ነይሩ ሕጂ ብዛዕባ እቲ ናይ ኦሮሞ ብዛዕባ ናይ ኣቢ ኣጌን መበል 34 ቪድዮ እያ ትገብር ዘላ እዚኣ ዓብዪ ኦድየንስ ዘለዋ ዓብዪ ቻነል ብዓለም ደረጃ እውን ቆላሕታ ዝረክብ ብዙሕ ህዝቢ ዝከታተሎ እዩ ኢትዮጵያ ንቐረን ኣፍሪካ ድማ ብተደጋጋሚ ብኔጋቲቭ ስእሊ እዩ ዝበፅሕ ዘሎ ኢትዮጵያ ናይ ህዝቢ ዳይናሚክስ ናቶም ኦሮሞ ዝበፅሑ ምዃኖም ኣጀንዳ ናቶም ድማ ንኣምሓራ ንካልኦት ከመይ ከም ዝኾነ ኣብ ካል ገሊፀልኩም ነይረ ከምኡ እናበለት እያ ትገልፅ ድሓን ብሓፈሻ ግን እቲ ኩነታት እቲ ሜይንስትሪም ሚድያ ወይ ከዓ እቲ ምዕራባዊ ዓለም እውን ነቲ ሚድያ እናሰሓቦን እናበሎን ይኸይድ ኣሎ ፅንሕ ኢልና ክመለሶ ኢና ግዜ እንተረኺብና ወይ ንእሽተይ ኣቀልጥፍ ኣቢለ ከስማዓኩም እየ ንእሽተይ እምበር ትካል እኳ ኩሉ ኣብ ካልእ ዝበልናዮ እዩ Let me tell you about the three biggest ones. The civil war in Tigray that ended last year, a conflict in Amhara that is still on, and the Oromo issue, which is long-standing. So throughout his prime ministership, inter-ethnic tensions have been on the boil. And remember, the Ethiopian prime minister is a Nobel Peace Prize winner, but he's struggling to keep peace. Recently, there was some hope. Last month, the Oromo militia held talks with the government, the second round of talks, and there was hope during the second round, but then the talks failed. And a spate of attacks took place immediately after. Dozens of people died in this round.
And since 2018, almost 9,000 people have died in Ethiopia's Oromo region. That's when the latest round of conflict began in 2018. 9,000 people dead and counting, and peace talks have failed. So the minister slammed the prime minister. He was promptly sacked. Then he took to Facebook with this post. He called Abiy Ahmed a barbarian. So ني أبي أحمد أول حنتي نيبا حكة تانيش تريفات زنبرت credibility ويكا كبري أنا تشمون تزنو ودي معرباو عالم ስለዚህ ብዛዕቡ ጽቡቕ ነገር ክዛረቡ معرباو ሚድያ ኣይከልኒ ኣብዝዋን እዚ ንምንታይ ከቲ ፖለቲከኛታት ናይ ኣሜሪካ ናይ ኤውሮፓ ክሽፍኑ ሊፍትንለው በፍጹም ከውጽዎ ኣይከሉን እዮም ሽሙን ወረቐቱን ተበላሽ ዝሰብ እዚ ብጀካ ውግን እግርግርን ሞትን ጥሜትን ከምጽኦ ዝኽእል ለውጢ ከም ዘይብሉ ካብ መዓልትና መዓልቲ እናበርሄ ይመጽኣሎ ከም ውጽኢቱ ድማ እዚ ድማ ንኣብነት ኣብ ቁጠባናቱ ክንሪና ክልተ ዓይነት ሪፖርት ክንሪና number 1 ነቲ ሓደ ስሉጥ ቢዝነስ ናቱ እዛ ጋጢሞ ነይሩ Don't contribute money to kill civilians and women and children. Yilma Mardasa. Ethiopian Airlines. At the same time, Please guys, don't sponsor Ethiopian dictator. Don't use Ethiopian Airways, please. Please save our children. Save our women and children. Please guys, don't sponsor Ethiopian. So انتهيهم تبلز اللوزيوم سلام سلفي قبروا له ابناء حدا ابي ايربورتيو ابي مخانوف زي قدس ኢትዮጵያን ኤርላይንስ ኣይተጠቀሙ ንትገንዘብ ቦዛ አትዘሎ ጄኖሳይድ ወይ ከህልቂት ኣብ ኢትዮጵያውያን ዝገብር ዘሎ ኣምሓራይ መስለን በተደጋጋሚ ከምዚ ዓይነት ኩነታት ይገብርሎ 23 ናይ ኢትዮጵያ ዲፕሎማት ኣብ ዝኸዱላ ኤርፖርት ዓዊሎም ቀተልቲ ጨፍለቅቲ ከምዚ ትገብሩ ዘሎ ናበሉ ኢትዮጵያን ኤርላይንስ ቦይኮት ወይ ካ ሰብ ኢትዮጵያን ኤርላይንስ ከይጥቀም ምስ ኢትዮጵያን ኤርላይንስ ዝሰርሑ ዘሎ ትካላት ድማ ስፖንሰርሺፕ ናቶም ሰብ ይቀትሉሉ ከም ዘለዎም ናቶ አቢዶም ደም ከም ዘለዎም እዮም ዝነግሩ ዘለው እዚ ድማ ሓደ ካብቲ ኢፌክቲቭ ንሓደ ካምፓኒ ንቅድሚት ንኸይከይድ ወይ ካነት መንግስቲ ኤግዛክትሊ ናይ ወፃኢ ሸርፊ ናይ ገንዘብ ኣክሰስ ኣብ ዝስነሉ ዘሎ ብትክክል በታ ተቆንዝዎ ቦታ ድማ መፅዮም የጥቅዕዎ ኣለው እዚ ድማ ከም ውፅኢት ናይቲ ዘለዎ ኩነታት ኢና ንርኢ ዘለና ቁጠባ ናይ ኢትዮጵያ ብኩሉ ተኣንኮ ጽቡቕ ትኸይድ ኣላ ወይ ወፅኢት ተምፅእ ኣላ ወይ ረብሓ ተምፅእ ኣላ ትበሃል ትካል መን እያ ኢትዮጵያን ኤርላይንስ እዩ ዝዋን እዚ انت ده اللي اتخالت كالات تقوين له let's look here هذا ريبورت متيلو اتتكالات نا اثيوبيا بسنك زلو نايزي مجمريا زمنره ابزن ريالنا قطبنا اثيوبيا كاب حماق نابز باسي ازتري وزلهم چارتيو حدا سب دوصيو انفليشن ويكا زغبابه نا اثيوبيا اب كاب ورح 6 2023 ابت مودتا يጫፍ انتريغم نلعل كمي سبايك غيرول نلعل قص يبلو መንግስቱ ዝብሎ ዘሎ ከባቢ 29% ኢንፍሌሽን ወይ ካ ዝቕባበ ምንሃር ናይ ወጋታት ካብቲ ዝነበሮ ከባቢ 30% ወሲኹሎ ይዝብል ዘሎ እቲ ሓቂ ግን ክሳብ 60% ወሲኹሎ ምዝ ሕጂ ዲፎልት ኮይንዎ ዘሎ ወይ ድማ ነቲ ዕዳ ክኸፍሉሉ ዘይክእልሉ ደረጃ በፂሖሞ ዘለዎ ድማ ክሳብ 100% ክኾን ከም ዝኽእል ስለዚ ሽዕ ዝሽየጥ ዝነበረ ናብ 2000 ወይ ካ ናብ 1500 ናብ 600 ደይቦ ከም ዘሎ እዚ ድማ ነቲ መነባብሮ ናይቲ ህዝቢ መሊሱ ክሓስዮ ከም ዝኽእል ናብ ዝለዓለ ሽግር ክፈጥሩ ከም ዝኽእል በንጻሩ ወላእት መንግስቲ እውን እንተኾነ ተዘገርም ነቲ ናይ ሃይዌይ ናይ ኢትዮጵያ ኣብ ካሊ ምናልባት ታስልብ ዝንታላ ከረይኩሜ ነቲ ሃይዌይ ናይ ኢትዮጵያ ዝኽፈል ዝነበረ ካብቲ ዝነበሮ ብ20-30% ወሲኽዎ ኣሎ ናብቲ ብኣዳማ ድዩ ብገለ ጌርካ ክትኣቱ ከለካ እቲ ሃይዌይ ወይ ካቲ ፅርግያታት ናቱ እቲ ታሪፍ ናብኡ ዝኽፈል ማለት እዩ ስለዚ እቲ መንግስቲ ብዝለዓለ ነቲ ኢንፍሌሽን ናቱ የልዕሎ ኣሎ እዚ ከዓ እቲ ዓቢ ዝኽተሎ ዘሎ ፍሹል ቁጠባዊ መንገዲ ነቲ ሃገር ካብ ሕማቅ ናብ ዝባሰ ኣብ ትዊተር ዛ ቻርት እዚኣ ብዙሕ ግዜ ትዘውርን ብዙሓት ሰባት ኮሜንት ዝገብረላን ዘሎ እዩ ቁጠባ ናይ ኢትዮጵያ ፍሪ ፎል ብልዎ ንታሕቲ ገፁ ብቕልጡፍ እናንቆልቆለ ዝኸይድ ዘሎ እዩ ዓበይቲ ሚድያታት ናይ ዓለም እውን እንትኾኑ ነዛ ሓበሬታ ፒክኣፕ እናገበሩ ብዛዕባኡ ብዙሕ ግዜ ክዛረቡን ኮሜንት ክገብሩን እዚ ሕጂ ለንቀነ ዝወፀ ኣብዚ ሎሚ ዝወፀ ከማን መስለኒ ሓደ ካብቲ UNDP ዝበሃል ኦርጋናይዜሽን ሶርስ UNDP ሰርቬይ ዝገበሮ ወይ ከዓ ናይ UNDP ዝበሃል መፅናዕቱ ዘውፅኦ እዩ ቁጠባ ናይ ኢትዮጵያ እንታይ ይብላ ኣሎ ገለ ካብቶም ቀንዲ ፀገማት ወይ ከዓ ቻሌንጅስ ብድሆታት ነቲ ቁጠባ ናይቲ ኢትዮጵያ ወይ ከዓ ፈርም ኤክስፓንሽን ካምፓኒታት ኣብ ኢትዮጵያ ከዓብያ ሒዝዎን ዘሎ እንታይ እዩ መጀመርያ 43% እንታይ እዩ ናይ ገንዘብ ፀገም ፋይናንሲንግ እቲ ቁጠባ ፅቡቅ ስለዘየለ ካብ ባንክ ክሬዲት ክትረክብ ወይ ገለመለ ፋይናንሲንግ 43% ፀገም ኣሎ ካብኡ 15% ናይ መሬት ሕቶ እዩ ምክንያቱ ብዙሕ ምስሓብ ናይ ዓሌታውነትን ገለን ስለ ዘሎ ትካላት መሬት ከስፋሓ ተደልየን መሬት ክረክባ ይከላንየን 12% እዚኣ እኳ I think it has to be questioned 12% ፎሬክስ ወይ ከዓ ናይ ወፃኢ ሸርፊ ዝብለዋ ዘለው
I don't know تخكلاي مثلا مغنيات حدا كارت عبس أجم كوين زلة تاجر الفوركس بهالي صنعي لقال ريبورت تسميهم قال political instability political زي يرجونات 10% بلاك ماله tax 5% competition وددر 3% corruption ويقبل شونا 3% زي يوجون I don't think it's political وش إثيوبيا خين كان نزي تخكل إني حبري تاخذوا زي تخلني خبر بلشونا أب كم زي إثيوبيا زلاتو لعلك خون كم زغل نمجمعته كبداية مثلاً supply chain of course تي مكس قاسات نيتي كابن نابن مستناي ودبات أجمعات supply chain أجمع كله خليو inflation 3% ترى it's crazy 3% كهانا كلني inflation so ولا قط figure سبزي بمزلو قال ترجم زلون تخانة تخكلني يكونن تقطبع كينوز خده أجمعات كله خمس خل قالت حبريتها يوصلوا كوتشي تدمع نيتوبيا قطبع عبد تزقل تفق الطبع زبهال زنبره كما يكوني زبهال زلو أزي تحط كون كم زغل سلازي أتي rate exchange rate ون مليسو ك دولار بغالي لك ركب كم زي كل يزن جرزلو إذا حجت رواز لهم manufacturing share of GDP across countries تي manufacturing ويكا درجة ناي فابريكاتات أبتهاجر أبيتيبيا بدرجة عالمن بدرجة على أفريقيا سب سهران أفريقيا كرر خلو دي إثيوبيا زوكل تحت زلو لاينيو سلازي تي هاجر manufacturing كم تزدل كم زي معبلة تحن يخيد نيرو كابوتاشن 16 حج دما تحت قصو جميرو خمزلو سلازي مبزحتو تقطبا اب سيرفيس اندستري استمركوسي سيرفيس مالت كم زي توريزم قال ملايو توريزم كا بوليتيكا ورغونا تزيلي قصلا يكلنيو مخنياتو سب توريسز ببزح خيد انت زي كيلو اب تقطبا صقم كم زهلو كم ردو غيركا توزو مالتيو سو زياون حنت كابتي كاب عالم بملك عالمن كالن كرخلو تقطبا اب مانيفاكتشرينج كم تزدلي كم عبل كم زي كاله لو من ما حدش حبريتا وتيزلو زناي منجس إثيوبيا نتي بزعباتي كغفلو زي كعلى عدا مستم على احتناتو تليفونا بناي تليفون ركب كجبر مخانون مستم كزرارب كم زدل ندرك وعتقلت حليفيو سلازي ديفولت ستيت أتيا خمزلان ويد ما تهاجر تشمع أبتعلاقة بحماق وتشي خمزلون عقم خمزي بالله مغنياتو عقم تلكا أب ديفولت تبهلك خد جلز أي تدلنيخا شمكا تبلاشي لور ورقتك تبلاشي له مالتيو سلازي أوريد أو بس يعملوا حج من البات قال حجزهم مم كاو كوتسوهم لو يكونوا ولا يكونون كالارستي كون برسيل اتي ايكونومي كاب حما نبز باسه نبز خفه نبز حمقه يوز خيزلو እዚ ከምዚ ኢሉ እናሃለዎ ከሎ ብመንገዲ ካልኦት ትካላት ዝወፁ ዘሎ ሓበሬታ ክንርኢና ሕጂ ትካላት እንታይ ይገብራ ኣለዋ ባለፈው አንድ ዓመት ብቻ በውጭ ምንዛሬ ድረስ ሳቢያ ከ50 በላይ ግዙፍ ፋብሪካዎች ስራ ቆሙ። የተባበሩት መንግስታት ሪፖርት እንደሚያሳየው በአሁኑ ወቅት በባንኮች በኩል በቀላሉ የውጭ ምንዛሬን ማግኘት የማይቻልበት ደረጃ ላይ በመደረሱም እየተገባደደ በሚገኘው የአውሮፓውያኑ 2023 ብቻ 51 የሚደርሱ ትላልቅ ፋብሪካዎች በዚህ ምክንያት ተዘግተዋል። አንዳንዶቹም ሀገር ለቀው ወጥተዋል። በጉዳዩ ላይ የተጠየቁት የምጣኔ ሀብት ባለሙያው ዶክተር ጉቱም የውጭ ምንዛሬ ጥረቱ የውጭም ይሁን የሀገር ውስጥ ኢንቨስትመንትን በእጅጉ እንዲመናመን ማድረጉን ያነሳሉ። ጥረቱ እንዳለ ሆኖ شكرا دريو زلنا اب ኢትዮጵያ እቲ ብሰንክቲ ዘሎ ናይ ወፃኢ ሸርፊ ፀገም ወይ ሰከን ብሰንክቲ ዘሎ ፀገም ናይ ቁጠባ ናይ ወፃኢ ሸርፊ ፖለቲካዊ ዘይርጉነት ናይ መሬት ፀገም ናይ ኢንፍሌሽን ናይ ሰፕላይ ቼን ናይ ትኩሉ ንብሎ ዘለና ድምር ውፅኢት ብዙሓት ትካላት ንብዙሓት ሰባት ናይ ስራሕ ዕድላት ዝፈጥራ ዝነበራ ነቲ ቁጠባ ድማ ንኸዓቢ ዕድል ዝባ ዝነበራ ገሊኦም ንግዚኡ ጠጠው ኣቢልና ያለና ስራሕና ብምባል ጠጠው ክብሉ ከሎ ገሊኦም ድማ ጠቕሊሎም ካብቲ ሃገር ይወፁ ኣለዉ እዚ ድማ ነቲ ሃገር ካብ ሕማቕ ናብ ዝባእሰ ክወስዳዩ እናወሰዳ ድማ ይኸይድ ኣሎ ኣብ ድማ ኢኮኖሚካሊ ነቲ ሃገር ክሕዛ ከም ዘይክእል ብተደጋጋሚ ገለፅ እዚ ኣብዚ ሪፖርት ስለ ዝወፀ እምበር ኣብ ትዊተር ኣብ ዝተፈላለየ መድረክ ክወፅእ ዝቐነየን ዘሎን ሓበሬታ እዩ ሓድሽ ኣይኮነን ስለዚ በርካታ ዶላሮችን ፈሰስ በማድረግ ሲገባም ቀድሚያ የሚሰጣቸውም በርካታ ሀገር ውስጥ ጉዳዮች ቢኖሩም የመንግስት ሹመኞች ለውጭ ሀገር ጉዞ ለቢሮ ማስዋብና መሰል ስራዎች በርካታ ዶላሮችን ፈሰስ በማድረግ የሀገሪቱን ጥቂት ሀብት ለብክነት እየዳረጉ ነው ሲሉም ያክላሉ። ጠቅላይ ሚኒስትር አብይ አህመድ በቅርቡ እንኳን ከጀርመን እስከ አረብ ኤሚሬቶች ከቼክ ሪፐብሊክ እስከ ኦስትሪያ ሲመላለሱ በርካታ ባለማሎቻቸውን አስከትለው ከፍተኛ ውጭ ምንዛሬ ማውጥተው ቢሆንም ካል ኣዛራቢ ኮይኑ ዘሎ ድማ ኣቢ ወላ እቲ ደለዎ ገንዘብውን ኣጠቃቅማ ብጣዕሚ ሕማቅ ምዃኑ ሓደ ካብቲ ብተደጋጋሚ ንዕዑ ዘኽስሶ ዘሎ ወይ ከዓ ብሕማቅ ከም ዝግለጽ ዝገብሮ ዘሎ እንታይ እዩ ነተን ዘለዎ ገንዘብውን ኣበይ የጥፍአን ዘይፈልጥ ኣዝዩ
ببيزنس أزيو حماق سب مخانو بزح جنزب ناتا من تهيت فولو أبليتش زبل أوفيسات باركتات جزاوت كم زنا بريسيدنشال هاوس حلو في حالي في ودما أبزح جلاس مني جلوا جنزبن بتي درونات يجزء له بورك دولار زي بالدولارات نخفله اتزحزن كفالو دما أبزح حلفة ديسمبر ترايسي ناب أستريا خيدنيرو ناب تشيك ريبابليك خيدنيرو ناب دبي خيدنيرو ناب برلين خيدنيرو مس بزحات ستاف ناتو ناي هوتيلاتهم ناي قدم اليوم إذا كل جنزب عزيز بزحيو كم وجه تدمع حمشت قرش خمان حيزو خمس أي كالون كي قال قرب حق تصفاتات يبقى ما يمكن زخوانة جنزب حيزو خمس أي كالن بنصارو نسوماليا من البته بحبريتا سميكم من تخوينكم أفكار زي كم تعلقون كفتني نسوماليا 4 بليون زنبرة عدا قريفهم لالو يعني 4 بليون عدا زنبرة IMF World Bank كل تعدا قريفنا لكم علينا قصلي لو ما مالو أبزح على فدما UN لثلاث عام زغتله ناي وتهدراوي زخون وتهدراوي حيلنا خيتم عبد زنبرة قرا العلم لالو سلسلة سوماليا بتخكل نبت بق تصفى زلوا وعزو تخيل الله كم سوماليا مثلا نايزبل ريلي سومال تبق تخيل الله I hope بوجيرو نبت بق درجة يقعزو خونو إذا كنا تاتنا إثيوبيا ناي السودان ناي جلملة أنت تتكلم مملو ولا تنا إيرترا بوليسون قال لنا قرب تعزف تزرنا يرون إذا كنا تاتزي كتك أملو مخالة مخناتو ديق زبالة أجمع بتقيح حارس لزلو أفتزو بقرن أفريقيا سلزلو قالنا قريدو دولي زلو يمسلو لك مزز تحاس أتي نتمالي جون سنة لهم تعلقوا يعني اسمع يوم አረብ ኤምሬቶች ከቼክ ሪፐብሊክ እስከ ኦስትሪያ ሲመላለሱ በርካታ ባለማሎቻቸውን አስከትለው ከፍተኛ ውጭ ምንዛሬ ማውጣት ቢሆንም ሀገሪቱ ያሳካቸው አንድ የረባ ስምምነት ግን የለም። እርሳቸው እነዚህን ሁሉ ሀገራት ከነ ሚኒስትሮቻቸው ይዘው በዞሩባቸው ሳምንታት ሶማሊያ እንኳን ከዓለም ባንክና ከዓለም የገንዘብ ተቋም IMF $4.5 ቢሊዮን ዕዳ ስረዛ እንደተደረገላት ሁለቱ ተቋማት አረጋግጧል። የዕዳ ስረዛው ሀገሪቱ አዳዲስ ብድሮችን እንድታገኝ ያስችላታል። ሶማሊያም ዕዳዋ የተሰረዘላት ከፍተኛ የዕዳ ጫና ባለባቸው ሀገሮች ማዕቀፍ ስር የሚጠበቅባትን አስተዳደራዊና ኢኮኖሚያዊ ማሻሻያዎችን በማድረጓ ምክንያት ነው። የዕዳ ስረዛውን ተከትሎ የአጠቃላይ የሀገራዊ ምርቷ 64 በመቶ የነበረው የውጭ ዕዳ ወደ 6 በመቶ ዝቅ ብሏል። ይህን የተቋማቱን እርምጃንም ፕሬዚደንት ሀሰን ሼክ መሐመድ ታሪካዊ ብለውታል። የሀገሪቱ የፋይናንስ ሚኒስትር ደግሞ በሀገሪቱ የደህንነት ቅነሳም የኢኮኖሚ ማሻሻያና የኑሮ ውድነት ማስተካከያ እርምጃዎች ላይ አዎንታዊ ሚና የሚጫወት ውሳኔ ብለውታል። ኬንያ በቅርቡ ሪከርድ የተባለ $15 ቢሊዮን ብድርና ድጋፍ ማግኘቷ የሚታወስ ነው። የብልጽግናው ባለስልጣናት ደግሞ ወደ ተባበሩት አረብ ኤምሬቶች በማቅናት ከፈጸሙ كم زنريو زلنا بحكي تي أبي زختلو زلو منجدي ولا حنت وتصيد كم تعلو كم زيك على النتاها قردما زخونة لوتي ولا تدبلوماسيا ومنجدي أبنابنة أب دبي نخندي معلتات إكسبنسيف زخونة بوتا هيزونا جرين ليجاسي قال ملايلو بزيو كلا اللي بالنيرو كم تزدل دما وتصيد كركباي كعلن سلازي تزختلو زلو بوليسي ولا نتزلو جنزب that's why دما إنفستر قبرو لزي دلي زلو جنزب كبو زي دلي زلو مغنياتو التجنزب أتقاقماناتو ما باخنو خينو سلزر هبون وتصيد زي بلو كم زخونن بنتعرو في سوماليا زقبرو لو طرينا لنا كم دما أب هجر مني أب كينيا وين تخونه ريكارد ليفل ناي وصعي جنزبي عطلو نبيك خيريو بخميك سرحي إذا كان على رستيك خون بحفشاجن إثيوبيا I think أمريكا يكون كالوت هجرات معربين هجرات أب بيزل اللي هو بقعت سلام نخسفر كنت طبعا خلعل نتهجر كابت زلاتو نخوصن نعم عبالة نخوزان بقعت كم زي بلو بتدقاقامي نتصور زخونه سيلن مرداتان مجلسن يهبو مالو كابزن العلي كما تصوم زخل حبريتا كلي أيكلني لزبل امنت علني كابز تبقسه كيكون يترفنيو بزح جزء دبلوماسياتنا أمريكا بتدقاقامي مسناي تجراي مسناي هوحت زملالسون زرغبون زلو I think there is something in here نالبات كل شب كستبلو زلو التتريو دلون تعليم أمباسادر حدش أمباسادرنا أمريكا بتوبيايو اتحاد ما ماي كامر تفلوي لوخ نا أمريكا أبكرنا أفريقيايو بتدقاقامي فلوي لوخ بتدقاقامي نا تجراي بمخاد مسجيتاتشو ردا مسكالوت جزياو من محدارنا تجراي كراهبن زعبات كنتات دلوم بزح جزي كسافر رينا لنا كمون تقنت أمباسادر نابو خيدنيرو سلازي I think منال بعد كم باك أب زرع وزلو ولا أب مغلز جبر زلو دبلوماسي ترين ترينا بزح جزي ناي معربوين أمباسادر ناي تلياني خيد ناي فرنسا ناي سويدن أبز غربا درجة توب دبلوماتس ناي معربوا عالم نفتكراي بتدقاقامي يمزم على سوزلو سلازي maybe نعتاتهم مززلو هاقواف تتقيمهم نعدي سابا كمال سوامي حسبو كله كل يوم نتكونتات كمزمزوي دليه اليوم أمريكا دما
ኣብቲ ዞባት ዘሎ ፀጥታ ካብ ምሕር ከም ዘገድሶም ዘሎ ተዛሪቦም ኣለዉ ኣብ ሱዳን ዝኽተልዎ ዘሎ ኣገይን በተደጋጋሚ ኣብዚ ለንቀነ ወፂኡ ዝቐነየ እውን ተዘኪርኩሞ እዚ ናይ መበል 23 ዓመት ን20 ዓመት ወይ ን20ታት ዓመት ዘኪሮሞ ዘይፈልጡ ናይ ውዕል ኣልጀርስ ብዛዕባ መግለፂ ውፅኦም ነይሮ መንግስቲ ኣሜሪካ መንግስቲ ኤውሮጳ ከምኡውን መንግስቲ ዓዲ እንግሊዝ ዋይ ን23 ዓመት ብዛዕባ ተዛሪብካን ተገዲስካን ዘይትፍልጥ ተገምጢልካ ሕጂ ብዛዕባ ክትዛረብ ጀሚርካ there is some kind of change ቅልጡፍ ዝኾነ ለውጢ ናይ ኣረዳድኣ ገይሮም ከም ዘለዉ ይርዳእና ኣሎ ኣነ ከም ጆርጆ ግን ዘይፈልጦ ክነግረኩም ኣይክእልኒ ኤግዛክትሊ እንታይ ደሊለው ኣይተረዳእንን ኣሎ ብዙሕ እንተታት ኣሎ ግን ንግዚኡ ክዛረበሉ ኣይደልን ብሓፈሻ ግን እንታይ እዩ ዝርኢ ዘለኹ ኣሜሪካ ስትራቴጂካል ቼንጅ ይገብርሎ ብዙሕ ይፍትንሎ ኤክስፐሪመንት ይገብርሎ ሓሳባት ስለዚ እቲ ናይ ኢትዮጵያ ጉዳይ ምናልባት ኣቢ ከም ዝርእይዎ ዘሎ ነቲ ሃገር ዝኾነ ነገር ክገብራ ከም ዘይክእል ይርእይዎ ኣለዉ ዓልዮም ድዮም ብፍቓዱ ድዮም ኣልዮም ብመን ክትክዎ እዮም another question ኣና ንኻልእ ግዜ ክንገድፎ ኢና ግዜ ክምልሰልና ስለ ዝኾነ ብሓፈሻ ግን ናይ ኤርትራ ናይ ኢትዮጵያን እቲ ዶብ ክሕንፀፅ ኣለዎ እዮም ኢሎም ዘሎ ብንፁር ቋንቋ ስለዚ እቲ ዝሓለፈ ሓሊፉ ንሕና ግን ሙሉእ ደገፍ ናትና ቅድሚ 23 ዓመት ክገብርዎ ዝግባእ ብውሕዱ ቅድሚ 20 ዓመት ክገብርዎ ዝግባእ ዝነበረ ሕጂ እንታይ ይብሉ ኣለዉ ነቲ ዶብ ኤርትራን ኢትዮጵያን በቲ ውሳነ ናይቲ ውዕል ኣልጀርስ ከምኡ ድማ ብውሳነ ናይ ኮሚሽን ዶብ ዝተወሰነ ንዑ ከተተግብሩ ሙሉእ ፃውዒት ንገብር ንሕና ኤውሮጳዊ ሕብረት መንግስቲ ኣሜሪካ ከምኡውን መንግስቲ ዓዲ እንግሊዝ እዚ ንክትግበር ክንድግፍ ኢና ሰፖርት ክንገብር ኢና ኣብ ድሕሪኹም ኣለና ይብሉ ኣለዉ መንግስቲ ኤርትራ ካብ ቀደም እቲ ዶብ ንክሕንፀፅ ብተደጋጋሚ ዘቕርቦ ዝነበረ ጠለብ እሱ እዩ እቲ መንግስቲ ኣሜሪካን ኤውሮጳን ዝኽተልዎ ዘሎ ስትራቴጂ ግን ምናልባት ኣብዚ ብዙሕ flexibility ብዛዕባ እዚ ዝምልከት ሓንቲ ግዜ ብዛዕባ ዲፕሎማሲ ኤርትራ ኣብዚ እንታይ ትጥቀም እንታይ ዓይነት ዲፕሎማሲያዊ ቋንቋ እንታይ ዓይነት ዲፕሎማሲያዊ ስትራቴጂ ኣለዎም ሓንቲ ናይ ቀደም ቪድዮ ተሰይኩም ላይ ነርኩም እስከ ንስማዕ እያ ገፂታት ሻዕብያ ዲፕሎማሲያዊ ምቕፂፃይ ዘይምምላኽ ይረኣዩ እዩ ናይ ሜዳ ኣሰራርሓ እዮም ዝጥቀሙ ጉርሕን ሜላን ዓለምና ኣይክእልዎን እዮም ዝብሉ ናይ ተሰኣሎም እንታይ ትብል ብዛዕባ እዚ ኣቋሞም ብዛዕባ ይሓሰቡ ዝሓሰቡ ማለት እንታይና ሓሰቡን ድብለካ ኣብቲ ንሳቶም ዝብልዎ ዲፕሎማሲ ናቶም ዲፕሎማሲ መግለፂ ኣለዎ ናቶም ዲፕሎማሲ ሓሶት ሸጠፍ ዲሰፕሽን ምድንጋር ማለት እዩ ንሕና ዲፕሎማሲ ከዓ ናይ ብሓቂ ብቕንዕና ዝምድናታት ምፍጣር ሽርክነት ምፍጣር ማለት ንሳቶም ነቲ ናቶም መዝገበ ቃላት ወይ እቲ ናቶም ዲክሽነሪ ተጠቒሞም ንዓና ስለ ዝገልፁና ዘለዉ ናቶም ኣረኣያ ሓቆም ኣለዉ ኣብታ ናቶም መዝገበ ቃላት ክንግለፅ ስለ ዘይንደሊ በቲ ናቶም መዝገበ ቃላት ንሳቶም ክብርታት ቫልዩስ ወይ ድማ ዴፊኒሽንስ ናይቶም ኣምራት ወይ ኮንሰፕት ዝብልዎም ኣባና ስለ ዘይገብ ሓቆም በቲ ናቶም መግለፂኦም ኣሎ እንኳዕ ኣያቶም ናብቲ መግለፂኦም ናቶም እንኳዕ ኣየሳስና እንኳዕ እግሪ ሓፀብና እንኳዕ ተመሳሲልና ሓደርና እንኳዕ ሰሪሕና በላዕና እንኳዕ ኣብዚ ደረጃ ብኽረተና ክሳብና ቅንዕና ምስ ኩሉ እቲ ዝፈጥረልና ብድሆታትን ፀገማትን ኣብዚ ነውሪ ዘይብሉ ካልእ ዓለም ዘይብሉ ሓቆም እዮም ንሕና ኣብቲ ዲፕሎማስናቶም የለናን ከምቲ ናታቶም ለባማት ኣይኮናን ንሳቶም ዝሰርሕሉ ሕግታት ኣይንኣምነሉና ኣይንቕበለና ብዙሕ ንከራኸረሉ ከምዚኣ ክትሰምዕዎ ፀናሕኩም ናይ ፕሬዚደንት ኢሳያስ መልሲ ብትኽክል ንሕና እቲ ምትዕፅፃፍ ናይ ዲፕሎማሲ ናይ ኤውሮጳ ናይ ኣሜሪካ ናይ ንጥቀመሉን ኢና እዩ ዝብል ዘሎ እዚኣ ሓንሳብ መብርሂ ክበኩም እያ እዚኣ ፕሬዚደንት ኢሳያስ እቲ ቋንቋ ናቶም ናይ ዲፕሎማሲ ኣይንፈልጦን ኢና ኣይንርድኦን ኢና ብናቶም ኣዘራርባ ድማ ኣይንፈልጦን ኢና ክብሉ ከለዉ ትኽክል ኣለዉ ክብል ከሎ ቶፕ ዲፕሎማት ናይ ኣሜሪካ ዝነበረ ናይ ሚኒስትሪ ጉዳያት ወፃኢ ወይ ከዓ ናይቲ ስቴት ዲፓርትመንት ሰክረታሪ ኦፍ ስቴት ዝነበረ ማይክል ፖምፔዮ ብዛዕባ ዲፕሎማሲ ኣገባብ ናይ ኣሜሪካ ኣብ CIA ይኹን ኣብ መንግስቲ ከመይ ከም ዝኾነ ስምዕዎ ንፓብሊክ ዝነበረ I was the CIA director. We lied, we cheated, we stole. It was like we had entire training courses. It reminds you of the glory of the American experiment. ቋንቋ ዲፕሎማሲ ናይ ኣሜሪካ ስርቅን ሓሶትን ምትላልን ከም ዘለዎ ብትኽክል
كنقرأكم تعنيه توب دبلوماتنا أمريكا مالتيو سو انتي كرد عنا يخلابزي حنت كبار هالكم كنشغلالو زلنا تخوانكو أنا ناي دبلوماسي ناي زي عالمنا ننبرلو قوامت على كم زي اللي حسوتن مرقزيتات تبوشتخات أمنون بأفكار تبلو ننبينو مخانو هذا كابتي من سيرترا زي بريزنت سيازبلو زنبري أب أين حق تصبغيو أبزان نبر لا زلنا عالم جنا يسرحني زلو سزي أمريكا تا ملاخيت نايز عالم اتخطلون اتهم كالوت مس أشرك نزلهم زخطلون محساون مسرب حاخا متعتصافن كاب كوني إيرترا دما نزي مرقد زي كتكتل سلا زي كالت إذا حلفتو 30 كلتان عمت نسقدلات رينايون ننبرون نغصلون لنا سلازي من الباتنا ترديت أبزا عالم زيات نبركها بهاللغة you have to really متكلات كاخد كيريا بالكان وشتاو منتات كاخد كيريا بالكان أبت جيم جنة حقتات نايت جيم نايت عالم تتقاملو زلا كتقام كتقددي خامالتيو سلازي من البات نزوم حجزلو مرحنت I cannot say anything it is message generation leaders جن I hope وعنقا دبلوماسي كردوم أمونا تجيم ترديوم أبتي ناي عالمنا تصوتا بتا عالمنا اتردوك وعنقا نخسرحو زبالة خيني سمعنا نعي كاباخي وصانا نزيل በመስፋፋት ላይ መሆኑ ተሰማም። የግብጽ ጦር በኢትዮጵያ ዙሪያ ባሉ ሀገራት በመስፋፋት ላይ መሆኑ ተሰማም። የሀገሪቱ ሰራዊት በሶማሊያ ማዕከላዊ ሸበሌ የአየር ኃይል ጦር ሰፈር እየገነባ ስለመሆኑ ነው የተገለጸው። የፊልድ ማርሻል አብዱል ፈታህ አልሲሲ ሀገር ግብጽ ኢትዮጵያን በድንበር ከሚያዋስኑ ሀገራት ጋር ወታደራዊ ስምምነትና ስልጠናዎችን ከማድረግ የጦር ሰፈሮችን እስከ መውሰድ የደረሱ እንቅስቃሴዎች ላይ ትገኛለች። ለሱዳን ጦር ከድሮን ጀምሮ ወታደራዊ ድጋፍ እንደምታደርግ ከዚህ በፊት ተደጋግሞ ተሰምቷል። ዘ ኤግልስ በሚል ስያሜ ሱዳን አሁን ያለችበት ቀውስ ውስጥ ከመግባቷ በፊት የአየር የምድርና የባህር ወታደራዊ ሓንቲ ናይ ግብፂ ምናልባት ግብፂ ብዙሕ ወታደራዊ ምንቅስቃሳት ከም ትገብር ዘላ ኢትዮጵያ ስጋት ኣለዎም ኩሉ ግዜ ትግበር ኣይትግበር ግብፂ ክሳብ ሕጂ ኣብዚ ዝሓለፈ እዋን ብዙሕ ምንቅስቃሳት ትገብር ኣይፀንሐትን ምናልባት ተሪኢኹሞም እዚ ናይ ቀይ ባሕር ክሕዚ ኣብ ገለገለ ክብል ከሎ ስለምንታይ ፈሊጥኩም ኣለኹም ክልተ ነገራት ቁፅሪ ሓደ እታ ቀንዲ ኣገዳሲት ምርጫ ስለ ዝፅበዮ ዝነበረ እቲ አልሲሲ ኣብ ካልእ ፀገማት ካኣትዩ የለን ከመይ ገይረ ነዛ ምርጫ እንተስ ሰሪቀ እንተስ ብሓቂ ክምረፅ ይኽእል እያ ነይራ እታ ስትራቴጂ ናቱ እታ ካልይቲ ድማ ጉዳይ ናይ እስራኤል ስለ ዘለዎ ምስ ኣሜሪካ ድማ ይተሓባበር ስለ ዘሎ ኣብታ ኩነታት ቀንዲ ኣተኩሮን ነቲ ቁጠባ ናቱ ፀገም ዘለዎ መፍትሒ ምስ ኣሜሪካ ብምትሕባር ስለ ዝኾነ ኣብኣ ኣተኪሩ ነይሩ ሕጂ እንተተመሪፁ ግን እታ ስትራቴጂ ናቱ ኢትዮጵያ ኣብ ብርቱዕ ዝኾነ ሓሸውየ ስለ ዘላ እቲ ዝበለፀ ግዜ ናቱ እዩ ጉዳይ ናይ ሱዳን መዕለቢ ዝረክብ ዘሎ probably ንኣሜሪካ ምስ ረብሓ ናይ ግብፂ ብምዃን ክሰርሑ ከም ዝኽእሉ ምክንያቱ ግብፂ ካብ መጠን ንላዕሊ ኣገዳሲት ንኣሜሪካ ኣብዚ እዋን እዚ ኣብ ጉዳይ ናይ እስራኤልን ፈለስጢንን ስለ ዝኾነት ስለዚ ወታደራዊ ምንቅስቃሳት ክገብሩ ይኽእሉ እዮም ብዙሕ ስትራቴጂ ክገብሩ ይኽእሉ እዮም ኤርትራ ክትጥቀመሉ ትኽእል እያ ባት ስቲል እቲ ናይ ኤርትራ መንግስቲ ዝኽተሎ ፖሊሲ ስትራቴጂ ምስ ግብፂ ፅቡቅ ዝምድና ከም ዘለዎ ምስ ዑድያ እተን እዚአን ክልቲአን ካብ ምስ ኣሜሪካ ኣዝየን ቅሩብ ዝኾነ ዝምድና ዘለዎን እዮም ስለዚ ነዚ ኩነታት ናይ ግብፅን ናይ سعود عربن كمودما ناي كينيا تتكيما إيرترا كابتو زلوا تنصلون الجدان كتوت سريحة كابو كتوت تصفاي قبر نسلة تزبي هاجرسي يدلياي كاب جدا كتوت منا بكو طبعوي لوتي كتكيد دما ناي كل إيرتراوي تمنيتيو حنتي داي مودة تعرس نايلومي بزعبا زلو كنتاتنا غنزارب قد من أبقى مخادنا جن حنت فيديو نيراتني حتر زبالت بزوج جزء تمتعني عن أبزام تيادي فلت حدا نشتي من السيك بزوج جزء سنة نجرز جبرجن كم تزدل أنا بزي كم تقعد زقد بعنا نبره. أتذكر يا كومنت صحيفات ندل خلوا جزء تناتي كومنت صحيفة شل خلوا جزء تكملها مالتي بعد زبالت جن كذا زراركم فتنة مالتي حنت إيرترا مالتي تجعت مالتك تجعت بهيرات مالتك شدشة مالتك شدشة زبطات مالتين كلتها مالتك كلتها هيمانوت مالتي سلازي كل جزء أنا بزيه فلالي نزين كسرتاتي تكمل بريهات لكم كون تسفاق بالركير إذن من سيدي فيلمون من سيد فيلموني مثلا جيجا يخلع علي كل جزء كند من تاي كداهم ويفتنو كساب كند من تاي تتقام دي جلز بحال بزوج جزء كداهم ويفتنو نق زي بالمركز أبير تراونتن أبحد الناس بير ترانزلويو نبحك دم كبر لني كم جوس جبو دقفس جبو مكتتال زدليو متبع زدليو من سيو كم زياتو من عايش من سيات نتي ببزحات كم عايشون دنا غورنا جبور زود كعوب بزوج جزء يزري نسوق نق زي بالمتكال زلوه نتي حد الناس بير ترا
كل جزء يسرح من سيس لزخنة عابد عقيتن دقفن مورالن كوهابو بلبي سوع very very كتابة بعض بعد سرح كتابة بعض جبوس راح تسرح نكح من سيو كان تبابع ما يقبع نزياتهم دما كان دقفهم تعويتي قبر I think كل سبوني دقفوا يجن كبرز جبوس لزخنة منشن كجبرو دسيل النوع وان تحالفن نيرا بس قبلنا بالكو لو مجن مع التاخيل الله سلازي أبغى داينا مع بلسكي توسع مبرهير بيلو أنا وناتي توسع مبرهير كبير لازم مساي لايك تجركم كمزا ناي فرندندم كمزا تمالي تاناي صحفتي مزرحنا بزحسب حجي إلى هابو تصحف على قريو بزي ترخيب عيلهم نعنا بحمولنا له واحد مسون بحرات الدرجة 250 كم 200 كنت هزبي هيتقبلون ስለዚህ ብዙሓት ካብ ኤርትራውያን ኣሕዋትና ቨሪ ብፌር ዝኾነ ኣፅሓፋት ፅሕፎ ከዓ ብጣዕሚ ኣኽብሮት ኣለኒ ፅቡቅ ይኮኑ ሕጂ ብዙሕ ሰብ ሕጂ ዝዛረቦ ከምዚ ደይኮን ገለ ኢሉ ዋላ ንዓይ ብታሕቲ ተፅሕፉ ኣነ ባይ ዘ ወይ ብታሕቲ ብትኽ ስለ ዝፈቱ ኣብ ዝፅሓፉ ፀገም የለን ዋላ ናይ ናሽናል ቲቪ ናይ ኤርትራ ዝዘርግሖ ንዕኡ ንምብዳህ ኢና ስለ ዝኾነ ንዑ ምድግጋም ብዙሕ ክስ ኣይኮነ ብዙሓትኩም ግን እንታይ ከስማዓኩም ደልየ ዘለኹ መብርሂ ይብሎ ብዙሕ ሕቶታት ንዓይ ዝተፃሕፈለይ መብርሂ ይብሉ ስለ ዘሎ እዩ ምንታይ ከም ዘይኮነ ገለ ማለት ንኩሉ ንሕና መስለና ትማሊ እውን ተዛሪብና ርኢና ሕጂ ይማእከል ክምእከል ነይርዎ ገለ መለ ኣይኮነን ትዘረባ ሕጂ ክረግመልኩም እየ ኣብኡ ከይትኣቱ ክምእከል ኣለዎ ገለ መለ ኣይኮነን ንምእካል ንዓና ደስ ብለና ክንጅመር ከለና ንኮም ኢና ዝኾነ ይኹን ክምእከል ኣለዎ እንተይልና ዝኾነ ይኹን ኣካል ፀገም ዝበሃል የለን ኣብዛ ከምዛ ዓዲ ቦታ ጥራሕ እያ ትስራሕ ኣብ ከምዚ ካብኣ ወፃኢ ኣይትስራሕ እውን ኣይበልናን ኣብ ደስ ዝበሎ ሚኒስትር ትምህርቲ ድዩ ዝምልከት ኣካል ድዩ ኣብ ደስ ዝበሎ ክሰርሓ ክእል ፀገም ዝበሃል የለን ጥራሕ እታ ቤት ትምህርቲ ተሰሪሓ ክንሪኣ ኣለና ኣብ ዳስ ነብሩ ኤርትራውያን ኣሕዋትና ተሰሪሓ እታ ቤት ትምህርቲ ክትርአ ኣለዋ እዩ ናሃና ናይዚ ገዛን ኮሚን እዩ ስለዚ ናሃና እሱን በረይ ግድን ኣብ ከምዚ ቦታ ክኸውን ኣለውን ኣይብልና እዚ ከዓ መጀመርያን ኣይኮነን እዚ ንብሎ ንሎ ፅን ኢልኩም ስምዒት ከይትደጋግሞ ማለት እየ ሓይ ሕጂ ኣይነማእክሎን ኣይበልናን ኣይሓብርኩም እንተልኩም ሓቢርና ኢና ድሕሪ 11 መዓልቲ እዩ ጠጠው ኣብሎ ኣለና ዘሎ 11 መዓልቲ ሓቢርና ኢና ፅሒፈሉ እየ ርእይዎ እዩ ብሪዝን ትማሊ ተዛረብና ኣነ ብዙሕ ሳይ ስለ ዝመፀኒ ኣብ መሽሙ ዝነበሩ ሰባት ይነግሩኒ እዮም ኣብ ኣኼባ ኣብ ሚኒሶታ ስለ ዝተዘርበ ነቲ ኣኼባ ኣብኡ ዝነበሩ ሰባት ካብኡ መፀኒ ነይሩ እዩ ሕጂ ንዓና ፅሒፍና ኣሎም ዘይመለሱ ኣብ ኣኼባ ግን ብዛዕባና ተዛሪቡ እዩ ትረድኦም ስለዚ እቲ ሪዝን ክበር ሃልኩም ከሎ ኢለ ዝዛረብኩም ዘሎ ኣይነ ማእክሎን ኣይበልናን ኣብዛ ቦታ እዚኣ ጥራሕ ትስራሕ ኣይበልናን ንሃና ደስ ብለና ኣብ ሳሕል ወይ ከዓ ጎንበሳ እታ ኤርትራ ዝረኣናያ ኣብኣ ስራሕ ደስ ብለና ተለይኮነ ግን ኣብ ዝኾነ ቦታ ጥራሕ ኤርትራውያን ኣሕዋትና መግለፂ ንሃና ፍቅሪ መግለፂ ሓልዮትን ካብ ዳስ ዝኾነ ይኹን ዜጋ ኤርትራ ኣብ ዳስ ዝመሃር ንሕርቲ ሃልዩ ካብ ኤንጂኦን ካልኦን ዝግበር ንሕና ካብ ዓቕምና ከምዚኣ ክንገብር እያ ቀላል ነዚኣ ኣይትኸውን እያ ጠጠው ኣብልዋ ኢና ትብል ኣለና ንምንታይ ተተባሂሉ ንምንታይ ዝብል ሕቶም ሰሓትና ኢኻ ኣይከውኒ እያ ትማድራኹም ማለት እዩ ስለዚ ንሕና ቅድሚ ሕጂ ንሰርሖ ዝነበርና ኣነ ፈልጥ እዩ ኩሉ ኣካል ኣብዚ ናይ ሰራሕተኛታት ኤምባሲ ይፈልጥ እዩ ቅድሚ ሕጂ እውን ደሕጋዊ ነገር ንሰርሕ እንተ ነርና ዓብይ ምትብባዕ ገለና ካልእ ወረቐት ኣሎ ዝምልከት ኣካል ኩሉ ኤርትራ ኣነ ኤርትራ ገሽ ከለኹ ምትሕብባር ክግበሮ ኩሎም ፅሒፍለይ ኣብዚ ክሪኦም ኣይደልን ናይ ኮሙ ሰብ ስለዘይኮንኩ ማለት ተረዲኦም ስል እዞም ሃለፍለት ትብሉ ሰክት እዮም ስለዚ ዝኾነ ይኹን ኣለና ወታ ሃገር ክሰርሖ ዝነበረ ዝሓለፈ ዓመታት ካብ ናይ ስነ ጥበብ ካብ ናይ ሳይበር ኩናት ናይ ኩሉ ስጋብዛ ናይ ክሽፍታ ዝገበርና ኩሉ ዝነኣድ ስራሕ ከም ዝሰርሐ ፌርሙ ከምዛ ዝረኣኹማ ፅሒፍና ፅቡቅ ደስ ብለና ምትባዕ እዛ ናይ ትማሊ ግን መእሰሪ የብልና ንሕና ኣቋርፅዎ ዘይኮነ ስለምንታይ ድሕሪ 11 መዓልቲ ተጠብልዎ ንባል ድሕሪ 11 መዓልቲ ንምንታይ ኣብ ጅምር ከነብሮ ከለና ኣይሓበርካ እንተዝኾነ ኣነ ሕብር ነይረ ፅሕፈሎም ነይረ ስጋ መልሲ ንፅበ ስለምንታይ ስጋ መልሲ ንፅበስ ጠጠው ኣብላ ኣይትቀፅላ ተዝበሃል ቀደም ነገርኩም ነይሩ ዝሓለፈ ሰራርሓና ከምኡ ስለዝነበረ ስቕ ኢሎም ፀኒሑ ስቕ ድሕሪ 11 መዓልቲ ብሰብ ሰሚዒ ባይ እዚ ባይ ኣነ ብስክሪንሾት ሒዝና ኣለና ነቶም ፖስት ዝበሉ ኣካላት ጉሩሃት ሰባት ንዓና ንክረኽቡ ኢሎም ስሎም ሃለውሎ ኢሎም ፖስት ዝበሉ ብምሉእ ሒዝና ኣለና ኣነ ሒዘ ኣሎ እዚ ከም ዝመፅእ ቅድሚ ምዝራቡ ቅድሚ 5 መዓልቲ 6 መዓልቲ ጠቂዖሞ ሒዝናዮ ሒዝናዮ ኣብ ሚኒሶታ ተዘሪቡ ስሚዕና ሒዝናዮ ኩሉ እዚ ማለት ኩሎም ቶም ትማሊ ቶም አንፃርና ደብሉ ዝነበሩስ ብኦም ክዝረብ ሰሚዕና ኣሎ ሪኮርድ ገርናዮ ዳውንሎድ ገርናዮ እንድሕር ሶም ተነጊርዎም እንድሕር ተኮይኑ ዝፈልጡ ተነይሮም ስለምንታይ ድሕሪ 11 መዓልቲ ዊዝ ኖ ሪዝን ንሕና መብዛሕትኦም ሕጂ نفس وكف مدرك ناتو قرصنا فطر واقع فيلونا ليو ببترا ببرك كتصبا صباي بوين حساب كورارب رمالو تاريخ يغدو ولا يغدو هجري ايتم اخلون يهم ايبلنان ابزي ابوتا زي راح تسرح ايبلنان نحنا حزب زل اخنا حزب دبغوسو اب معلومه نخبصه صريحنا هنا ناي حزب ريتو خنخبرينا كاب كاله زخونه يكون تصابو
تردخني أي مثلاً إذا أما أكل وقت تحبر على كأجر ما يكون سوش قريبنا ناتو حدش ونا يكوننا أبناء سنة نصرح نيرنا أبناء بشكل تاوي مسؤول نبنا سرحنا تاي حيشنا نقول نيرنا شعوين تطابلوا زي أنا مودة أتحكون على واحد حلو من كي ترجع بخمسة عينات أكيد خير دلو تنبهال أم جنبري think about it نحبر نيرنا يدول نيرنا لأننا أجي سويكم قلهم تصعب نيركم يريكم يكون نيرنا سلام تاريخ حبر عقدينكم لقل مدر كله غيرنا لأننا 11 days 200 شو منتج مستوى الحيو تطابلوا واي لازم نركز أكثر كذا أمور تبقى سنة اللي يحبرنا بخلينا نسمع نيرنا سلذي كلهم أبزي تصحبوا لهم understand نحن كل جينا عندنا كان حتى نقول إمباسي نحن نقوم تقوي مرة كوهنا زبر وش عشان كوهنا يزبط حدش تخاي كنا نزل سرح زي حدش تي كنا كم زعنا سرح معنا like جنزب تتفاهم قال ماله تزوي واتع جنزب بمؤكل خونا له إذا كنت تصيرين كله له أنت نبهان لنا يس تسلنا نحن نبغى خمينا كنتي أنا متشم أبز حلفة ريتو هي بنيرة ريتو مسحب كنت مالتيو زمت قبل ملتي ناي منجستي أسرار حلو منجست دما ممرحي هي بنيرو أت منجست دما زخونة يكون كواسع زخل بمنجدي إمباسي ويكاب منجستي كجبر كم زلوا بزي فقط ناي منجستي كجبر أيكل نيو زبل ممرحي أبتشن أسران كلتن أوتي خمسة نبرة زجلس حبريتا بتصحف سيدكم لي اللهم كم زي معبل كلوس أنا معبل دما ندخلو نعي زي برهالي زنبرة دما قاليت فيديو جيرو صبو جيرا بريو نيرو مجمريا حدش كم زي كوني اتحسابنا تدما أبزخونا منجس زماكلو حساب زغربو مسكر عن كم زغيل نعو كم دستا ناي هزب دما أبتي بتمرتي أب تحت السلال كوينهم زلو درو بعلو مريصهم تبقيسهم زلو نساتهم تابي تمرتي انت تغير ناتي تمنيتن بهجن نايتن عايز مساي كوينو زحق زلو هزبي بهج مخونا نيرو انت زي لكن كال بوتا مست استراتيجي ناي منجستي ويكا مستي ممحدار او زلو زوصو مسو كوينو تتغيرون فلكسيبلينا كال از السراح زي حدش هيكونن عنا سلازي كنجمر كلنا بتدغاغامي حتو حتيتناينا صحف تي بهجناتنا ويكا تمدبناتنا عبيرناينا أكندنا عناجن أبكال أخيبة نتقدايتي بأبكال كابي أخيبة بزعبو كم تزربن نعنا دم دحيرو يمتنا خمزلون أبزيا من البات بزحات سبات اللهم I think من البات كنا نصر زلنا نمنجست مقوام ويكا أنصارنا يمنجستي ويكا حدا مرحنا يمنجستنا إمباسيديو زجبرو أنصار مزراب أنصار أبلاغ مزراب كوين تسمعكم سبات كم زلهم كاب كومنتناتكم ريال لهم منجستي كوسب كنا أقفله من حزبك قلقل ده يكون منجستي زبحة منجستي إن السنس من البات فلتوا يكون جنزتهم زي ترداكم منجستي باريانا حزبيو أكرر ملكم إيه منجستي مالت سرحتنيانا حزبيو in by definition منجستي نا حزبي كتب له تخين كا سرحتنيانا منجستي سرحتنيانا حزبيو منجستي كنا بالعلي حزبيو لعلي حزبيو قبل علي كوف قبل زقبا منجستي دما تحت حزبي باريانا حزبي كون زقبا سلازي هذا زي قادما بزي قدس إرتراو زي قاند حروخينو نيرتراو حزب نكحتت أنا كم ناتيرديت بناتو تبقصو زدليو خقبر خلي كانوا ترى لكم إيه زدليو حساب كقبر خلي بات أبزي جن الله تاتا جن أتابع تمرت أبي ياخد كون بخمي ياخد كون ناي منجستي سرح يزي منجستي أبي بوتا كوني بخمسة من قد كقبريبل تخكلنيا منجستي نهزبو تقمنا هزبو زدلجن كم زعينت قبر السناي وكات أجار كاب هزبو وحسابنا هزبو كما تقولوا أوكي بتعمل تبغى صريح كمان لهم نعبلو نحن عندما بتسرر عناتنا تابع تمرت بخمسة كسرحية مسانا أخوينكم كتكاتلو تقولوا ناتكم عبالات كتصادف تقولوا لعلو خلقن كاب إيرتراو هزبي واسع سلزلز جنزب بتخكل كابي متيو نايبل شونان نايسركن نايكالن كيهلو دوكومنتن قطعات كمالك خلالو نابنت معبل كبحالو زقبا أنا مالتي تيمباسي تطواب الله يكون كله زلو معبل إذن كتمال علىك سلزي نزك كتمال دما تجنزب كابي كم زلو دقارنا كمون نا منستري فورين أفيرس وي كمنستري قدرت وسعيدي نا منستري دما ورقة تصحيح علىك كم خد جبر علىك هاي كله زلو أمبر تطواب بالكاب جنزب كابزباي توات I don't understand that مالت أبعلم إيرترا ترى كورتنا جرزلا أبكال هجرات هالويم أبزخوني يكون شاري تقبر كلا خدمة سلبرتي ديوم ورياد ديوم يوتيوبرز ديوم زي قدس يوصو شعوقن مستحقر رمنت أب إثيوبيا ديو أب سوماليا ديو أب رواندا ديو أب كينيا ديو أب كلا هجر كتحجز تحرقينك
يس بمنجد منجستي زجبر ويدما نمنجست زيت دلت خوين كخربا بمنجد يونيسيف ديو بمنجستي كال يونيس ار ديو قال ملا بسوم كاب شركنات كوينكا تسخاتب نساتهم قلنا تي قباب سلو دفلتو مسوم كاي سرح سلازي ابي ايرترا سلو زخونه دي زي كون لحد ما سلمنتاي تطو ابلو يبحال الله دما مبريك وابي قبا تطو ابلو تراين دار خوين كن it doesn't sound good again بنصور منجست دما رغيفيتانا حزب زي قبل تخينو ويدما حزب زخونه يكون نحنا تراينا نقبر حزبي بعلو زخونه خقبر هاي كلني ندير خوين تريتو دما فاين كتبلو تخليهم كم دحرجن ابزيا نصور كخونس قبا حزبي بمنجد امباسي حجز انتيلوم كحجز يدل سب كم زلغا تفلت لكم نمعبل زفوتو نسلا معبل يلوز حجز كم زلغا تفلت لكم اب امريكا ذا سيم حزب امريكا حجز انتيلوم كده هنا حجزنا المنجس السويس تحديدون كيد المنجس دي عامل مليون نمنجني عامل نقول سبات يعمل مرحي مانو دي دمن الشيخ دي زمن قالدي ومسز بركب زلودي درافاي دي زمن تواسعي دي زمن سلا دفتو مسو بيرسونال كونكشن سلا زلو بمنقدو منقص دما نزي سلا دفلتي امباسادرات زقبر نابنت يونيسيف امباسادر تصوتاي ناي كعسغري رونالدو دي ندروغ بادي قال خقبر كله رونالدو وي دروغبا نا يونيسيف كلا سلا زلو يكونن تايدا نعز فتو سلا زلو بمنقد زي سبز غيرم وسيدوم ني نتي يونيسيف نكحجزو نتوم دغفتناتهم بو غيرم كحجزو سلا زلي سلازي حجون اذا كنت تعتزي كعرز قبايو نهزبي يلو سب تابلب تبقيسو كحجز كله كتتبابع لك نتتريف زولو كتتهدم زن مال بزن عريو زن كوسخللو كتبل كل جزي اتس اوكي اب كل عالم زولي حقتها مال اتجنزب كابي مصالو منغسي ون نايت حزبي تجنزب زوات زولون حلافنت كوسد غليو تايبلالو از جنزب كواسا خلو نابلشونا خي كيد من يوم زخفلو نابنت بغوفاندمنت دحر ኮይኑ ሊሳና ይኩሎም ሽማለው ክንደይ ከፊሎም ክንደይ ፐርሰንት ጎፋንድመንት ይወስዳሉ ታክስስ ገለመለሎ ዲ መንግስት እንታዩ መንግስት አሜሪካ አቡ ስለዘሎ እንታይ ኢዱ ነዚ ሁሉ ብግሉጽነት ቼክ አፕ ክግበረሉ ይኽእል ካወጻይ ግን ከምዚ ዓይነት ሓሳብ ጠቅላላ ክግበር የብሉን እንድሕር ኮይኑ ግን ጽቡቕ ኣይኮነን መንግስት ዲዩ ፕሬዚደንት ዲዩ ሚኒስተር ዲዩ ብዘይ ገድስ ኣብ ዝኾነ ይኹን ጽሕፈ ዘለዎ ግን እንድሕር ክጋጎ ከሎ ሪኻዮ ወይ ብናት ካሪቶ ጌጋ ኮይኑ ተሰሚዕካ ጌጋ እዩ ምባል ሓላፍነት እዩ መንግስቲ ናይ ኣሜሪካ ክጋጎ ከሎ ይጋገሎ ንብል ኣለና መንግስቲ ናይ ኤውሮፓ ክጋጎ ከሎ ይጋገሎ ንብል ኣለና መንግስቲ ናይ ኤውሮፓ ክጋጎ ወይ መንግስቲ ናይ ስዊስ ክጋጎ ከሎ ይጋገሎ ንብል ኣለና ኤምባሲ ናይ ኤርትራ ወይ መንግስቲ ናይ ኤርትራ ክጋጎ ከሎ ኣይጋገን ክንብል እግዚአብሔር ድዩ ኤቭሪ መንግስቲ ብህዝቢ ነቐፌታ ክመፅእ ኣለዎ ንሕና እንተ ተጋጊና ድማ ተጋጊኹም ትብሉና ንረምካ ስለዚ እዚ ዝግበር ዘሎ እዛ ማዕበል ዝገበራ ኣነ ክሳብ ሕጂ በተደጋጋሚ ክገብር ከሎ ድማ ጽቡቕ መብርሂ ይብል ኣሎ ብኣይ ወገን ማዕበል ጽቡቕ ነገር ኢኻ ጌርካ ኣቋርፆ ተተባሂልካ ኣይ ፊል ባድ ሕማቕ ስማዓኒ እቲ ሓሳብ ናትካ ግን ኖብል ኣይድያ እዩ ነይሩ ጽቡቕ ሓሳብ እዩ ነይሩ ኣነ ንኣብነት ኣብታ ናትካ ከፊለ ነይረ እቲ ናተይ ድማ ናብቲ ካልእ ፕሮጀክት ትደልዮ እውን ክትወስዶ ትኽእል ኢኻ ወሬቨር ፕሮጀክት ካልእ ኢኒሽቲቭ ዝተለካ ናተይ ፍቓድ ሂበካ ንስኻ ብዝመሰለካ ክትሰርሓሉ ትኽእል እናበልኩ ካልኦት ድማ ናቱ ትህዝብን ናቱ ወለንታዊ ነገር ኣሎ እንቅፋት ብዙሕ ግዜ የጋጥም እዩ እቲ ዝተበገስ ካልእ ስራሕን ተበግሶን ግን ብኣይ ወገን ክሪኦ ከለኹ ጽቡቕን ሰናይ ነገርን ተስፋ ዝህብን እምበር ሕማቕ ኮይኑ ኣይስማዓንን እዩ ስለዚ ነፍሲ ወከፍ ሰብ ድማ ዝመሰሎ ንደስ ዝበሎ ክሕግዝን ኣብ ደስ ዝበሎ ቦታ ተሳትፎ ንክገብርን ናቱ ድሌት ይመስለኒ ንማዕበል ኣሚኑ ዝሃቦ ሰብ ድማ يس تجنزب كبلاش بالشونا خاط يبلون أبزي علامو كورد يبلون كاوز عيجن سب دليتو نحجرون محجاز نهزبن محجاز دليتو خكبر دليتو مخانو بر ولا نحمق على ما نكت حجزيها نحمق على ما سب جنزب هبيو سازي تي نيرترا نهزب يرترا في اللايتوم زرانا يوم أم نقفان أب كباب نقفا أبد زلو هزبي أنا كحجزو دس لأن قبل بي بخمد ما دس يلون مخنياتو بزوج زي إيرترا أنا بالكلنا كالبوتا تاتينا نذكر بر بعد نقفا درجة سرس حزبي ونقبل غليه فلذي نزياتهم الكام بقاس نبزو حزب إيرترا ونزتن كفي ودنا فاصل زخون كي كون زيادة هذا زي عفات زلو بقاش باركا ونبتش عفات زلو بفلا بقاش باركا نابنت تي حرشاتات بوصل زلو دس يبلني تزبعو زحلفه أب ديجانا كركبت زنبرة تزبعو بوردينج سكول تغيروا له قال ملا فيديو غريب لنا نير معبل بتعمل دسيلوني كم معينة حزبي ولا حتى خركب كله أنا دس يبلني I really feel happy أبكت ما زلوا سبتن بتن ركبي زيز بزق النزبنات مجزاتي أبغى مجزاتي زخونة ولا حتى زي رخبة أبكم زحجي ولا حتى خركب كله دس يبلني كالو دماغ بعد عرو راديو تجاف زلوا بنيوكا
بعل حسب زلو زم أب كبازع كسب حسب زلو أبتي دبوباو كهيب حار زلو أو زلو هزبك ذكروا أب شاف زلو هزبي كرسع زخل كابت هزبي كابت تغرسي كابتي كابيتال سيتي كابت كالوت كتمات ترحيقو زلو نعبوتات كم زشاري تخجبر كله كم زناي معبل بزو حزبي بخمي لبو تنكفو يا كساتف كيلو زي لمنا تعلني I hope تنجر نزازلا تزدل متعرية تغيرو تا بروجكت خدكتل دما تمنيتينا بالكو نايلو معرستي أبزي كودية ناتكم ريتو ناتكم حسب هناتي ولا كابناتي دفل ريتو انتلوكم بهنات من قد قدفو نابلكو نمعبلون متببع يدليو كسم بدي يبلون مهنياتو نسنا على ما يلو استبقسوي I don't think بزخوني يكون من قد كابزك ربح انترفوتي زماتو زولو تقامات زي كوينو بخمزي بفلو ينسو كرب حلو زخلكم تعدلو مثلا نابلكو نايلو معرس أبزي غدي أبكالك سام نراغب تصبقوا نايلكم أبزي معبول عالم تسديدنا نزلنا أكد سحبري تاخبكم إيه وصر حادي أوروبا يكون أمريكا كالوتون زي قلنا ناتهم ويكاورات ناتهم دوكمنت ناتهم هزي تدلاين زدمع سلازغونه نعون غنحز كل زك علينا نقبر لنا كنقوايد مالنا وصر خليته أبزين هاجرات زياتن فلو يعدلنا انفستمنت ناي ستوك ماركت ناي كريبتو ناي كالن بحسر زباله بقليل زباله أبكالك نروح بزين غنعدل لنا سلازي فليتنا تماهيرنا كنت كعمل لهم قايل لنا وتر سلسة دما زين هاجرات أزي بلوس ما يتمرت عدلات هاللوين ورقص سلازلنا نت تمرت عدلات كنت كعملن فتن انت زي اللي بعين انترنت ديرنا زلينا فلتت حزنا نمزعي دلوات كنكون لنا نزك حق الزخل بروجرامات لنا اعطيهم تطعموا لي بلاكم ثانك يو فيري ماتش